ዝርዝር ዜና ብሚኒስተር ጆዋን ዊኒዩ ሓላፊ ጉዳያት ኣፍሪቃ ኣብ ክፍሊ ኣህጉራዊ ጉዳያት ቤሳዊ ሰልፊ ቻይና ዝምራሕ ልኡኽ ሎሚ 9 ለካቲት ምስ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረ ኣብ ተራኺቡ ኣብ ሽርክነታዊ ምትሕግጋዝ ዘተኮረ ዘተካይዱ ኣብቲ ሓላፊ ቁጠባዊ ጉዳያት ኣቶ ሓጎስ ገብሪ ሂወትን ኣቦ ወንበር ህግደፍ ዞባ ማእከል ኣቶ ዩሱፍ ሳይቅን ዝተረኽቡ ኣኼባ ክልቲኦም ወገናት ብዛዕባ ዝምድናታት ህግደፍን ዴሳዊ ሰልፊ ቻይናን ዝምድና መንግስታት ኤርትራን ህዝባዊት ሪፐብሊክ ቻይናን ከምኡውን ዞባውን ኣህጉራውን ጉዳያትን ናይ መፃኢ መደባትን ተዘራሪቦም እቲ ልኡኽ ኣብ ኤርትራ ዝፀንሐሉ 3 መዓልታት ምስ ሰበስልጣን ሚኒስትሪ ጉዳያት ወፃኢ ሃገራውያን ማሕበራት ሰራሕተኛታት ደቂ ኣንስትዮን መንእስያትን ከምኡውን ሓለፍቲ ላዕለዋይ ኮሚሽን ትምህርቲ ተራኺቡ ኣብ ምንፋዕ ክልታዊ ዝምድናታት ዘትዩ እቲ ልኡኽ ብ8 ለካቲት እውን ወደባዊት ከተማ ባፅዕ በፂሑ እዩ 8 ለካቲት ኣህጉራዊ መዓልቲ ምውጋድ ምክንሻብ ደቂ ኣንስትዮ ተበግሶን ተሳታፍነትን ሰብ ሙያ ጥዕናን ኮምን ኣብ ምውጋድ ምክንሻብ ደቂ ኣንስትዮ ይዕዘዝ ኣብ ትሕቲ ዝብል ቴማ ብደረጃ ሃገር ኣብ ከተማ ሓጋዝ ተዘኪራ ውዒላ ኣብቲ ሓለፍቲ ጨናፍር ሚኒስትርታት ህግደፍን ሃገራውያን ማሕበራትን ከምኡውን መራሕቲ ሃይማኖትን ዕዱማት ኣጋይሽን ዝተሳተፍዎ ፅምብል እታ ዕለት ኣብ ሕብረተሰብ ከጓንፍ ዝፀንሐ ጎዳእቲ ልምድታት ብሓፈሻ ንደቂ ኣንስትዮን ኣካላውን ስነ ኣእምራውን ሳዕቤናት ዘለዎም ድማ ብፍላይ ንምውጋድ ረዚን ሓላፍነት ከም እተሰክም ተሓቢሩ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ ቃል ጎዳእቲ ልምድታት ንምውጋድ ተበጊሱ ዘሎ ዕማም ብዝለዓለ ክስርሓሉ ብምዝኻር እቲ ቀንዲ መሳርሒ ንቕሓት ስለ ዝኾነ ኣብኡ ዘተኮረ ንጥፈታት ክሕይል ፀዊዑ ኣመሓዳሪት ንኡ ዞባ ሓጋዝ ወይዘሮ ኣምና ሓጅ ብወገና ምምሕዳር ናይቲ ንኡ ዞባ ብምምሕዳር ናይቲ ንኡ ዞባ ዝምራሕ ካብ ሕብረተሰብን ኣካላት መንግስትን ዝቆመ ኮሚቴ ክሳብ ዓዲ ዝዝርጋሕ መርበ ብምዝርጋሕ ሰፊሕ ኣስተምህሮታትን ጎስጓሳትን ከም ዘካየደ ጎኒ ጎኒ እዚ ድማ ኣብ ምክንሻብ ደቂ ኣንስትዮ ኣብ ልዕሊ ዝተዋፈራ ሕጋዊ ስጉምቲ ስለ ዝተወስደ ዘተባብዕ ውፅኢት ከም ዝተረኽበ ኣረጋጊፃ ኣብ መዛዘሚ ናይቲ ፅምብል ሓላፊ ጨንፈር ሚኒስትር ጥዕና ዞባ ዓንሰባ ዶክተር ከሰተ ብርሃን ሰሎሞን ኣብ ዘስምዖ ቓል ኣብቲ ዞባ ጥዕና ዜጋታት ንምውሓዝ ዝተካየደ ሓያል ፃዕሪ ውፅኢቱ ኣባይታ ይረአ ከም ዘሎ ኣረድዩ እዚ ከምዚ ኢሉ እንከሎ እታ ዕለት ኣብ ዞባ ማእከል ኣብ ሲነማ ሮማ ኣብ ዝተካየደ ስነ ስርዓት ተዘኪራ ሓላፊ ምምሕዳርን ፋይናንስን ጨንፈር ሚኒስትር ጥዕና ዞባ ማእከል ኣቶ መሓሪ ህዳድ ኣብ ዘስምዖ ቓል ብምክንያት ኣህጉራዊ መዓልቲ ኣይፋል ንክሽቦ ደቂ ኣንስትዮ ንቕሓት ሕብረተሰብ ክብ ንምባል ዝዓለመ ብድሮ እታ ዕለት ሰልፊ ተምሃሮ ከም ዝተካየደ ጠቂሱ እታ ዕለት ኩላትና ኣብ ምውጋድ ድሑርን ሃሳይን ልምድታት ኣበርቲዕና ንክንሰርሕ ቃል እናኣትወላ ምዃን ሓቢሩ ሓላፊ ማሕበራዊ ኣገልግሎት ዞባ ማእከል ኣቶ ቃል ኣብ ተስፋ ስላሴ ድማ ምክንሻብ ደቂ ኣንስትዮ ንምውጋድ ሚኒስትር ጥዕና ምስ መሻርክቱ ክሰርሐሉ ዝፀንሐን ዘሎን ዕማም ምዃኑ ብምምልካት ጎኒ ጎኒቶም ኣፍልጦ ሕብረተሰብ ንምዕባይ ዝካየዱ ጎስጓሳት ኣብ ሕጋዊ ኣዋጃት ተመርኪስካ ኣራምን ማህርን ስጉምታት ክውሰድ ተላብዩ ኣብ ጨንፈር ጥዕና ዞባ ማእከል ሓላፊት ኣሃዱ ጥዕና ፍርያምነትን ኮምን ወይዘሮ ዳሃብ ተስፋይን ሓላፊት ሃማደየ ዞባ ማእከል ወይዘሮ ኣለም በላይን ብወገነን ምክንሻብ ደቂ ኣንስትዮ ምግሃዝ መሰል ህፃናት ደቂ ኣንስትዮ ጥራይ ዘይኮነ ብዓብዩ ስቅያትን ሞትን ዝኸትል ሃሳይ ልምዲ ምዃኑ ጠቂሰን ነዚ ልምዲ እዚ ንምጥፋእ ብውህደት ምስራሕ ከም ዘድሊ ኣስሚረን ኣለዎም ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣብ 2014 ንትግባረ ዝወጠኖ መደባት ኣብ ምዕዋት ተተራ መሻርክቲ ኣካላትን ህዝብን ልዑል ምንባሩ ገሊጹ እቲ ጨንፈር ኣብ ዘቃንዖ ገምጋም ብኣህዱታትን ኣብ ንኡሳን ዞባታት ብዝርከባ ትካላት ጥዕናን ናይ ዝተሰላሰሉ ንጥፈታት ፀብጻብ ክቐርብ እንከሎ ወፍሪ ክታበት ሳላ ልዑል ምድግጋፍ ምምሕዳር ዞባን ማእከል ህዝባዊ ኣገልግሎት ቴክኒክን ከም ዝተዓወተ ተሓቢሩ ብዘይካዚ ንህዝብን መሻርክትን ዝተዋህበ ናይ ኣጠቃቅማ መድሃኒት ምውጋድ ጉዳእቲ ልምድታት ክንክን ቅድምን ድሕርን ሕርሲ ተመሓላለፍትን ዘይተመሓላለፍትን ሕማማትን ከባብያዊ ፅሬትን ዘተኮረ ኣስተምህሮታት ፅቡቅ ውፅኢት ከም ዝተረኽቦም ምምዕባል ዓቕሚ ኣባላት እውን ምስ መሻርክቲ ብምትሕባር ከም ዝተሰርሐሉ እቲ ፀብጻብ ገሊጹ ዋና ዳይረክተር ክፍሊ ምምሕዳርን ፋይናንስን ዞባ ደቡባዊ ቀይሕ ባሕሪ ኣቶ ተስፋፅን ግርማይ ጥዕና ዜጋታት ምሕላው ዝካየድ ስራሓት ንኩሉ ኣካል ብማዕረ ዝውፅሖ ሓላፍነት ምዃኑ ብምሕባር ኣማሓደርቲ ምምሕዳራት ከባቢ ኣፍልጦም ክብ ኢሉ ተሳታፍነቶም ክሐይሉ ዝሕግዞም ጎስጓስ ክካየደሎም ኣዘኻኺሩ ኣብ መዛዘምቲ ኣኼባ ሚኒስተር ጥዕና ኣሚና ኑር ሑሴን ኣብ ዘስማዓቶ ቓል ኣብቲ ዞባ ንዝርከባ ትካላት ጥዕና ፀሓያዊ ፀዓት ምውዳድ ምስፋሕ መደበራት ጥዕና ራሓይታ ኣላልን ጢዖን ከምኡውን ምስራሕ መፀበይ ነፍሶ ፆራት ኣብ ዋደ ኣብዚ ዓመት እዚ ካብ ዝትግበሩ መደባት ምዃኖም ብምሕባር ኣፍሉጦ ህዝቢ ኣብ ጥዕና እንተዘይበሪኹ ምውዳድ ትካላት ንበይኑ እኹል ስለ ዘይኮነ ጎስጓሳዊ መደባት ክሕይል ተላብያ
ገስጋስ ልምዓታዊ መደባት ኤርትራ ሳላ ዕዙዝ ተሳትፎ መንእስያት ኣብትስፉ መድረኽ ተበፂሑ ከም ዘሎ ጸሓፊት ግደፍ ኣብ ዞባ ዓንሰባ ወይዘሮ ኣመተ ንጉሰ ካብ ኩለን ንኡሳን ዞባታት ንዝተመርፁ መንእስያት ኣብ ዘካየዶቶ ሰሚናር ገሊጻ ህዝብን መንግስትን ኤርትራ ብሓያል ውህደት ከሰላስልዎ ዝፀንሑ ልምዓታዊ መደባት ናብ ዘተኣማምን ደረጃ ምብፅሑ ንሓይሊ መኸተና ዘጉልሕ እዩ ዝበለት ወይዘሮ ኣመተ እቲ ተመዝጊቡ ዘሎ ገስጋስ ሓድነትን ውዳቤን ንህዝቢ ኤርትራ ኣዝዩ ከም ዝበረኸ ዘነፅር ምዃኑ ኣረዲኣ ህዝቢ ምውዳብን ምንቃሕን ተራ ካድራት ወሳኒ ብምዃኑ መንግስቲ ልዑል ኣተኩሮ ሂቡ ክሰርሓሉ ምፅንሑ ጠቒሳ ድማ ፖለቲካዊ ንቕሓት እናበረኸ ብምምፁ ተፃብኦታትን ሸርሕታትን ፀላእቲ ከም ዝመኸነ ቀጻልነቱን ምውሓስካ መንእስያት ብዕቱብ ክሰርሕሉ ኣዘኻኺራ ተሳተፍቲ ብወገኖም ሃገራዊ መደባት ንምዕዋት ካብኦም ዝሕተት ከማልኡ ከመትሩ ድልዋት ምህላዎም ደጊሞም ኣረጋጊፆም ፈንቅል ጩራ ሙሉእ ብርሃን ኣብ ትሕቲ ዝብል ቴማ ካብ 12 ክሳብ 15 ለካቲት ዝፅምበል ዝኽሪ መበል 25 ዓመት ስርሒት ፈንቅል ንምድማቕ ክገብርዎ ዝፀንሑ ምድላዋት ከም ዘፃፈፉ ስነ ጥበባውያን ንኡዞባ ጊንዳዕ ገሊፆም ኣዋሃዲ ያታውያን ጉጅለታት ባህሊ መምህር ደጀን ገብሩ ንኤሪ ናብ ዝሃቦ ሓበሬታ ናይ ብሄራት ትግርኛን ሳሆን ባህላዊ መደባት ኣዳልዮም ከም ዘለውን ንኣስታት ሓደ ወርሒ ፅዑቕ ልምምድ ከም ዝገበሩ ናረዲዩ ንሱ ወሲኹ ኣብ 1990 ኣብ ግንባር ጊንዳዕ ንዝተኸየደ ሓያል ምርብራብን ኣብኡ ዝተረኣየ ፍሉይ ቅያን ጅግንነትን ዝገልጽ ድሩቕን ተንቀሳቓስን ስእልታት ብመልክዕ ኤግዚቢሽን ተዳልዩ ከም ዘሎ ብሪሁም ኣባላትተን ጉጅለታት ብወገኖም እቲ ዝኽሪ መብፅዓና ንትግባር ሕድሪ ስውኣትና እንሕድሰሉ ስለ ዝኾነ ንዕኡ ዝበቅዕ ሓያል ምድለዋት ከም ዝገበሩ ኣረጋጊፆም ሎሚ 9 ለካቲት ኣብ ደቡብ ኣፍሪቃ ብዝተኻየደ ውድድር ክሮኖሜተር ቻምፒዮን ኣፍሪቃ ኤርትራ ብደቂ ተባዕትዮ ቀዳመይቲ ብደቂ ኣንስትዮ ድማ ሳልሰይቲ ብምውፃእ ድሙቕ ዓወት ተጎናፂፋ ምሉእ ትሕዝትኡ ጋዜጠኛ ስፖርት ኣማኒኤል ኣልኣዛር ኣዳልይዎሎ ይስዕብ ሃገራዊት ጋንታ ቅድድ ምሽቀጥታ ኤርትራ ተዓዋቲት ሻምፒዮን ኣፍሪቃ ናይ ጋንታ ናይ ግዜ ውድድር ዓመተ 2015 ኮይና 48 ኪሎ ሜትር ንዝሸፈነ ርሕቀት ሃገራዊት ጋንታ ኤርትራ ብዳንኤል ተክለ ሃይማኖት መርሃዊ ቅዱስ ናትናኤል ብርሃንን መክሰብ ደበሳይን ብምስታፍያ ነዚ ዓወት ኣመዝጊባቶም ኤርትራ ነዚ 48 ኪሎ ሜትር ዝርሕቀት ውድድር ብ1 ሰዓትን 3 ደቂቕን 39 ካልኢትን ክትዛዝሙን ከላ ሃገራዊት ጋንታ ደቡብ ኣፍሪቃ 3 ካልኢታት ድሒራያ ካልኣይ ደረጃ ሒዛ ሎሚ ዓመት ዝደልደለት ጋንታ ሒዛ ቀሪባ ዘላ ደቡብ ኣፍሪቃ ብ3 ናይ ኤምቲኤን ተቀዳድምቲ ዝርከብዋ ጋንታ ሒዛ እኳ እንተቕረበት ነታ ነዚ ውድድር ን5ይ ዓመታት ብሒታቶ ዘላ ሃገራዊት ጋንታ ኤርትራ ግን ክትረት ኣይከኣለትን ኣብ ዓመተ 2010 ኣብ ሩዋንዳ ብምዕዋት ዝተበገሰት ሃገራዊት ጋንታ ኤርትራ ካብቲ እዋናት ሒዛ ንተኸታታሊ 4 ዓመታት ዓወታ ከየድ ፍረት ክትጓዓዝ ድሕሪ ምፅናሕ ኣብዚ ናይ ጋንታ ናይ ግዜ ውድድር ዝጀመረ ሻምፒዮን ኣፍሪቃ 2015 ድማ ብዓወት ትበጊሳ ኣላ ሻምፒዮን ኣፍሪቃ እተፀውዕ ናይ ፅርግያ ውድድር ዝመፅእ ቀዳም 14 ለካቲት ብ161 ኪሎ ሜትር ክትካየድ እያ ቅድሚኡ ግን ሓሙስ 12 ለካቲት ናይ ውልቂ ናይ ግዜ ውድድር ክህል እዩ ኣብ ናይ ደቂ ኣንስትዮ ውድድር ንዋሓዚት ኪዳነ ሙሳና ደበሳይ ዮውሃና ዳዊትን ፀሃይነሽ ፍጹምን ሒዛ ዝቐረበት ሃገራዊት ጋንታ ኤርትራ ንደቡብ ኣፍሪቃን ናሚብያን ተኸቲላ ሳልሳይ ደረጃ ብምሓዝ ተሸላሚት ናሓስ መዳልያ ኮይና ደቡብ ኣፍሪቃ ነቲ 48 ኪሎ ሜትር ሸፈነ ውድድር ብ1 ሰዓትን 17 ደቕን 48 ካልኢትን ክትዕወተሉን ከላ ናሚብያ ካብ ተዕዋ ቲት 4 ደቕን 5 ካልኢትን ድሒራ ካልአይቲ ኤርትራ ድማ 5 ደቕን 12 ካልኢትን ተፈንቲታ ሳልሳይ ደረጃ ሒዛ ሃገራዊት ጋንታ ኤርትራ ብኣሰልጣኒ ሳምሶን ሰሎምን ተመሪሐያ ኣብዚ ውድድር ትሳተፍ ዘላ ዝቕፅል ውድድር ናይ ውልቂ ናይ ግዜ ውድድር ይክኸውን